ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ማእከላይ ባሕሪ ኤርትራውያን ዝርከቡን ስደተኛታት ብዛዕባ ዘጋጠሞም ወፂኡ ዘሎ ዜና፣ ሚኒስትሪ ወጻኢ ጉዳያት ዴንማርክ ኣብ ኢትዮጵያ ምብጻሕ የካየድ ምህላው፣ ሃገረ ሽወደን ሎሚ ብዕሊ ኣባል ኔቶ ምዃና፣ ደቡብ ኣፍሪቃ ተወሳኺ ስጉምታት ኣብ ልዕሊ እስራኤል ክሓልፍ ሕቶ ምቕራባን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓለዋ ባሕሪ ዓዲ ጥልያን ኣብ ሓንቲ ናይ ስደተኛታት መርከብ ሓደ ወዲ 17 ዓመት መንእሰይ ድሕሪ ምሟቱ፣ ድሕሪ 7 ሰዓታት ኣብ ኣሰካፊ ኩነታት ዝኣተዉ ኣርባዕተ ስደተኛታት ካብታ ኣብ ማእከላይ ባሕሪ እትርከብ ናይ ምድሓን መርከብ ብነፋሪት ከም ዘለዓልዎም ተገሊጹ ኣሎ። ነዚ ኣመልኪቱ እታ ኣብ መድሕን ህይወት ስደተኛታት ተዋፊራ እትርከብ ሲ ዎች እትበሃል መርከብ ዘርጊሓታ ኣብ ዘላ ሓበሬታ፣ ካብቶም ኣብ ማእከላይ ባሕሪ ኣድሒናቶም ዘላ ኤርትራውያን ዝርከብዎም ስደተኛታት ሓደ ህይወቱ ክስእን እንከሎ፣ ኣርባዕተ ድማ ብሰንኪ ጽቕጥቅጥ ህይወቶም ኣብ ሓደጋ ብምእታው ብነፋሪት ካብታ ሄሊኮፕተር ናብ ላምፔዱሳ ከም ዝተወስዱ ገሊጻ ኣላ። እቶም ኣርባዕተ ብነፋሪት ካብታ መርከብ ናብ ላምፔዱሳ ዝተወስዱ ስደተኛታት ዜጋታት ኤርትራን ኢትዮጵያን እዮም ክትብል እውን ሓቢራ ኣላ። እታ ነዞም ኣብ ሕማቕ ኩነታት ዝነበሩ ኣርባዕተ ስደተኛታት ካብታ መርከብ ናብ ላምፔዱሳ ዝወሰደት ነፋሪት ቁሩብ ድንጉይ ኢላ ብምምጽኣ፣ ሓደ ኣብ ሕማቕ ኩነታት ዝነበረ ሓደ ወዲ 17 ዓመት ስደተኛ ብወቕዒ ልቢ ህይወቱ ከም ዝሰኣነ እታ መርከብ ሓቢራ ኣላ። እታ ናይ ግብረ ሰናይ ሲ ዎች እትበሃል መርከብ ኣውፂኣታ ኣብ ዘላ መግለጺ ብተወሳኺ፣ ቱኒዝያ፣ ማልታ፣ ዓዲ ጥልያንን ብዛዕባ እቲ ህይወቱ ዝሰኣነ ስደተኛ ሓበሬታ ኣብ ዝሰደድሉ እዋን ግብረ መልሲ ኣብ ምሃብ ተደናጉየን ድሕሪ ምባል፣ ህጹጽ ሓገዝ ንደሊ ኣለና ዝብል መልእኽቲ ካብ ዝስደድ ድሕሪ 2 ሰዓት እቲ ወዲ 17 ዓመት መንእሰይ ህይወቱ ከም ዝሰኣነ ገሊጻ ኣላ። ሓላፊ ስርሒታት ናይታ ሲ ዎች እትበሃል መርከብ ሁጎ ግሬኒየር፣ ሓዚንናን ተቖጢዕናን ኣለና። ፖሊሲ ተነጸሎ ኤውሮጳ ኣብ መርከብና ካልእ ግዳይ ገይሩ ኣሎ። ዋላ እኳ ንሕክምናዊ ሓገዝ ንሰዓታት ዝቐጸለ ልመና እንተቐረበ፣ ዝኾነት ኣብ ገማግም ባሕሪ ዘላ ሃገር ንሕቶና መልሲ ኣይሃበትን ኢሉ። ወሃቢት ቃል እታ ትካል ጁልያ መስመር፣ ሃገራት ሕብረት ኤውሮጳ ካብ ሓላፍነተን ከም ዝሃድማ ክትከስስ እንከላ፣ ሰበ ስልጣን ጻዕርታት ሲቪላዊ ምድሓን ህይወት ክዓግቱ ከለዉ ቅልጡፋትን ውጽኢታውን እዮም። ኣብ ማእከላይ ባሕሪ ህይወትን ሞትን ክመጽእ እንከሎ ግን ንጡፋት ኣይኮነን ኢላ። ብመሰረት ሓለዋ ባሕሪ ዓዲ ጥልያን፣ እታ ሲ ዎች እትበሃል መርከብ ነቶም ስደተኛታት ኣብ ምድላዮምን ምድሓኖምን ኣብ ከባቢ ሊብያ ስለ ዝረኸበቶም ናብ ዝቐረበ ወደብ ቱኒዝያ ክትከይድ ነይርዋ ክብሉ እንከለዉ፣ ብወገን ሰበ ስልጣን ጀርመን እውን እታ መርከብ ናብ ቱኒዝያ ከተምርሕ መምርሒ ተዋሂብዋ ከም ዝነበረ ወፂኡ ኣብ ዘሎ ጋዜጣዊ መግለጺ ሓለዋ ባሕሪ ዓዲ ጥልያን ተሓቢሩ። እቶም ኣርባዕተ ብመንገዲ ነፋሪት ካብታ መርከብ ናብ ላምፔዱሳ ዝመጹ ኣብ ሕማቕ ኩነታት ዘለዉ ዜጋታት ኤርትራን ኢትዮጵያን እዮም ዝተባህሉ ስደተኛታት ህይወቶም ንምድሓን ሕክምናዊ ሓገዛት ይግበረሎም ምህላው ተገሊጹ ኣሎ። እቶም ዝተረፉ ኣብታ ዓባይ ናይ ህይወት ኣድሕን መርከብ ዝኾነት ሲ ዎች ዘለዉ ስደተኛታት ናብ ሓንቲ ኣብ ገማግም ባሕሪ ዓዲ ጥልያን እትርከብ ወደብ ክኸዱ መምርሒ ተዋሂብዎም ከም ዘሎን ናብታ ናይ ጥልያን ወደብ ኣምሪሓ ምህላዋን ተፈሊጡ ኣሎ። ይኹን እምበር እቲ ህይወቱ ዝሰኣነ ወዲ 17 ዓመት ስደተኛ ሬስኡ ኣብታ ናይ ህይወት ኣድሕን መርከብ ዘሎ ኮይኑ፣ ትማሊ ረቡዕ ከኣ ሰብ መዚ ጥልያን ነቲ ሬሳ ምውሳድ ከም ዝኣበዩ፣ እቲ እታ መርከብ ተምርሓሉ ዘላ ወደብ ድማ 1500 ኪሎ ሜትር ርሒቑ ናይ 4 መዓልታት ጉዕዞ ብምዃኑ እቲ ተግባር ኢሰብኣዊ እዩ ክብሉ ናይታ መርከብ ኣካየድቲ ብመንገዲ ትዊተር ጽሒፎም ኣለዉ። ሰሜን ኤውሮጳዊት ሃገረ ሽወደን ብወግዒ ኣባል ወተሃደራዊ ኪዳን ሰሜን ኣትላንቲክ ኔቶ ኮይና። እቲ ኣብ ዋሽንግቶን ዲሲ ዝተኻየደ ስነ ስርዓት ምርኽኻብ ሰነዳት 2 ዓመት ድሕሪ ጠለብ ኣባልነት ድሕሪ ምቕራባ ተፈጺሙ ኣሎ። እታ ንነዊሕ እዋን ሻራ ንዘይምውሳድ ኣባል ኔቶ ከይኮነ ዝጸንሐት ሽወደን፣ ሩስያ ንዩክሬን ድሕሪ ምግባጣያ ጸጥታዊ ውሕስነት ንምርካብ ነቲ ጠለብ ዘቕረበት። ቀዳማይ ሚኒስተር ኡልፍ ክሪስተንሰን ሃገሩ ን2 ዓመት ድሕሪ ምጽባይ ኣባል ኔቶ ምዃና ከም ዘሐጎሶ ብምግላጽ፣ ሓድነትን ምሕዝነትን መራሒ ብርሃን መትከል ስዊድን ከም ዝኸውን ተዛሪቡ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ፣ ነቶም ዝጽበዩ ጽቡቕ ነገር ይመጽኣሎም እዩ ክብል ተዛሪቡ። ናይ ምክልኻል ኪዳንና ካብ ቅድሚ ሕጂ ዝሓየለ ኮይኑ ኣሎ ብምባል እውን ኣንቶኒ ብሊንከን ንሽወደን ዘለዎ ናእዳ ገሊጹ። ዋና ጸሓፊ ኔቶ ጀንስ ስቶልንበርግ ብወገኑ፣ ስዊድን ብሉጽ ኣጽዋርን ሰራዊትን ሒዛ ትጽንበር ከም ዘላ ገሊጹ። ሩስያ፣ ሽወደንን ፊንላንድን ኣባል እቲ ከም ስግኣት እትሪኦ ወተሃደራዊ ኪዳን ከይኮና ክተጠንቅቕ ጸኒሓ እያ። ኣብ ለካቲት 2022 ሩስያ ኣብ ልዕሊ ዩክሬን መጠነ ሰፊሕ ወራር ድሕሪ ምፍናዋያ፣ ሽወደን ኣባል ናይቲ ጽላል ወተሃደራዊ ምክልኻል ምዕራብ ኤውሮጳን ሰሜን ኣሜሪካን ክትከውን ዝወሰነት። እንተኾነ ግን ብፍላይ ቱርኪ ዘቕረበቶ ዕቃበታት ነቲ ጠለብ ኣዳናጒዎ እዩ ጸኒሑ። ቱርኪ ሽወደን ንኩርዳውያን ተቓወምቲ ትድግፍ እያ ብምባል እያ ደገፍ ከይሃበት ሓንጊዳ ዝጸንሐት። ዝሓለፈ ጥሪ ግን ሰናይ ፍቓዳ ኣሕሊፋ እያ። ቀዳማይ ሚኒስተር ሃንጋሪ ቪክቶር ኦርባን እውን ሽወደን ተጻባኢት ኮይና ብምባል ክሳብ ዝሓለፈ ሰሙን ድምፁ ዓቂቡ እዩ ጸኒሑ። ፓርላማ ሃንጋሪ ምስ ተቐበሎ ግን እታ ሃገር እውን ልክዕ ከም ቱርኪ ሽወደን ናብ ኔቶ ክትጽንበር እያ ሕራይ ኢላ። ኣባልነት ሃገራት ብምሉእ ስምምዕ ኩለን 30 ሃገራት ጥራይ እዩ ክጸድቕ ዝኽእል። በዚ ኸኣ ሕጂ ሽወደን ናብ ኔቶ ተጸንቢራ ብምህላዋ እቲ ን200 ዓመታት ዘይሻራዊት ዝብል ሒዛቶ ዝነበረት መትከል ንድሕሪት ገዲፋቶ ኣላ። ቀዳማይ ሚኒስተር ሽወደን ብዛዕባ እዚ ምጽንባር ናብ ኔቶ ኣመልኪቱ ኣብ ዝሃቦ መግለጺ፣ ትሑታት እኳ እንተኾንና ሕቡናት ኢና፣ ትጽቢት ዝግበረልና ኩሉ ክንፍጽም ኢና፣ ምስ ኩሎም ሰብ ኪዳንና ጾር ሓላፍነትን ሓደጋን ክንስከም ኢና ኢሉ። ድሕሪ ካልኣይ ኲናት ዓለም ኩነታት ጸጥታ እቲ ዞባ ኣብ ዝኸፍአ ደረጃ ከም ዘሎ እውን እቲ ቀዳማይ ሚኒስተር ኣመልኪቱ። መዳውብቲ ሩስያ ዝኾነት ፊንላንድ ኣብ ዝሓለፈ ሚያዝያ ብወግዒ ኣባል ኔቶ ምዃና ይዝከር። ኣብ ዝመጽእ ሶኒ ባንዴራ ሽወደን ኣብ ቀጽሪ ናይቲ ኣብ ብራስለስ ቤልጅም ዝርከብ ቀንዲ ቤት ጽሕፈት ኔቶ ብወግዒ ክትስቀል እያ። ሓይሊ ባሕሪ ህንዲ ኣብ ወሽመጥ ዓደን ብዕጡቓት ሑቲ ትማሊ መጥቃዕቲ ካብ ዘጋጠሞ መርከብ ንገለ ካብቶም ኣባላት ምውጽኡ ኣገልግሎት ዜና ኣሶሽየትድ ፕረስ ሓቢሩ። እንተኾነ ሰለስተ ኣባላት ናይታ መጥቃዕቲ ዝወረዳ መርከብ ህይወቶም ከም ዝሰኣኑ ክግለጽ እንከሎ፣ ብጀኮም ኣርባዕተ ኣባላት እታ መርከብ እውን ቆሲሎም ኣለዉ ተባሂሉ። ሓይሊ ባሕሪ ህንዲ ኣብ ማሕበራዊ ገጻት ኣብ ዝዘርግሖ ምስልታት ካብቲ መጥቃዕቲ ንዝደሓኑ ኣባላት ኣብ ሄሊኮፕተርን ካልኦት ጀላቡን ክሰቅል እዩ ዝረአ። ዝሕደስ ዘሎ መጥቃዕትታት ሑቲ ኣብ ወሽመጥ ዓደንን ማያት ቀይሕ ባሕርን ነቲ ዞባን ማያዊ ምንቅስቓስን ኣብ ዝደገሰ ሻቕሎት ሸሚምዎ ኣሎ። ሑቲ ንመርከብ ቤርባዶስ ላይቤርያን ምህራሞም ተፈሊጡ ዘሎ ኮይኑ፣ ማእከል ምክልኻል ኣሜሪካ ድማ ነቲ ካብ ሑቲ ዝተፈነወ መጥቃዕቲ ሚሳይላት ንምፍሻል ፈቲኑ እዩ። እንተኾነ እታ ንብረት ላይቤርያ ዝኾነት መርከብ ሙሉእ ብምሉእ ክከላኸለላ ስለ ዘይከኣለ መጠናዊ ጉድኣት ከም ዘጋጠማ ኣገልግሎት ዜና ኣሶሽየትድ ፕረስ ይሕብር። ሚኒስተር ወጻኢ ጉዳያት ዴንማርክ ላርስ ራስሙሰን ኣብ ኢትዮጵያ ምብጻሕ የካይድ ኣሎ። ሚኒስተር ወጻኢ ጉዳያት ዴንማርክ ራስሙሰን ኣብ ኣዲስ ኣበባ ኣብ ዝኣተወሉ እዋን ምስ ሚኒስተር ወጻኢ ጉዳያት ኢትዮጵያ ጣያ ኣጽቀስላሰ ተራኺቡ ክዝቲ እንከሎ፣ ኣብ ክልተኣዊ ዞባውን ንክልቲኦም ኣብ ዘገድስ ጉዳያትን ከም ዘተዩ ተሓቢሩ። ሚኒስተር ወጻኢ ጉዳያት ዴንማርክ ላርስ ራስሙሰን ሃገሩ ዴንማርክ ምስ ኢትዮጵያ ዘለዋ ነዊሕ ዝጸንሐ ምሕዝነት ከተደላድል ድሌት ከም ዘለዋ ክገልጽ እንከሎ፣ ሚኒስተር ወጻኢ ጉዳያት ኢትዮጵያ ብወገኑ ዴንማርክ እትኽተሎ ዘላ ናይ ወጻኢ ፖሊሲ ኣብ ኣፍሪቃ ከም ዝንእድዎ ክዛረብ እንከሎ፣ ንስም ኢትዮጵያ ዘለዋ ኣብ ሰላምን ክልተኣዊ ምሕዝነትን ዝተመርኮሰ ስትራቴጂካዊ ርክብ ድማ ናእዳ ከም ዘለዎም ሓቢሩ እዩ። ደቡብ ኣፍሪቃ እስራኤል ነቲ ኣብ ልዕሊኣ ዝተነብረ ስጉምታታት ብምጥሓሳ ተወሳኺ ህጹጽ ስጉምታት ንኽሓልፍ ንዓለም ለኻዊ ቤት ፍርዲ ምሕታታ እቲ ቤት ፍርዲ ኣፍሊጡ። ዓለም ለኻዊ ቤት ፍርዲ ኣብ ዝሓለፈ ወርሒ ጥሪ እስራኤል ብመሰረት ዓለም ለኻዊ ውዕል ተግባር ምጽናት ዓሌት ክበሃል ዝከኣል ተግባር ካብ ምፍጻም ክትቁጠብን ወተሃደራታ ኣንጻር ፍልስጤማውያን ምጽናት ዓሌት ከም ዘይፍጽሙ ከተረጋግጽን ትእዛዝ ምሃቡ ይዝከር። ደቡብ ኣፍሪቃ ግን ብመንግስቲ ዝምራሕ ምጽናት ዓሌት ኣብ ቃዛ ይፍጽም ኣሎ ብምባል ኣብ ልዕሊ እስራኤል ክሲ ኣቕሪባ ነይራ እያ። እስራኤል መሻርኽታን ምዕራባውያን ግን ነቲ ክሲ መሰረት ኣልቦ ብምባል ነጺጎንኦ ነይረን እየን። ሕጂ ድማ ደቡብ ኣፍሪቃ እስራኤል ነቲ ኣብ ልዕሊኣ ዝተነብረ ስጉምታት ብምጥሓሳ ተወሳኺ ህጹጽ ስጉምታት ንኽሓልፍ ንዓለም ለኻዊ ቤት ፍርዲ ምሕታታ እቲ ቤት ፍርዲ ዕላዊ ገይሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።